ሰላም ፍቱዋት ተኸታተልትና፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲኔማ ሰመረ። መበል 58 ዓመተ ውድድር ዙር ቱርኪ ሶኒ 9 ጥቅምቲ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 166.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ቤልጁማዊ ኣባል ጋንታ ኣልፔሲን ያስፐር ፊሊፕሰን ንውድድሩ ብ4 ሰዓትን 13 ደቂቕን 54 ካልኢትን ብምዝዛም ካልኣይ ተኸታታሊ ናይ መድረኽ ዓወቱ ጸንቢሉ። ሆላንዳዊ ኣባል ጋንታ ኣስታና ሴስ ቦል ብተመሳሳሊ ግዜ ካልኣይ፣ ኣባል ግሪን ፕሮጀክት ባርዲያኒ ሉካ ኮልናግ ድማ ብሓንቲ ካልኢት ድሒሩ ሳልሳይ ተርታ ሒዙ ኣትዩ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ናትናኤል ብርሃነ ብኣርባዕተ ካልኢታት ድሒሩ መበል 61፣ ዳዊት የማነ ብተመሳሳሊ ግዜ ድሒሩ መበል 71፣ ጴጥሮስ መንግስ ብ23 ካልኢታት ድሒሩ መበል 76 ኣትዩ። በዚ መሰረት ያስፐር ፊሊፕሰን ብ6 ሰዓትን 58 ደቂቕን 5 ካልኢትን ንዙር ቱርኪ ብመሪሕነቱ ይቕልስ ኣሎ። ሆላንዳዊ ሴስ ቦል ብ14 ካልኢታት ድሒሩ ይስዕቦ። ኢጣልያዊ ሉካ ኮልናግሂ ብ17 ካልኢታት ድሒሩ ሳልሳይ፣ ዳዊት የማነ ብ24 ካልኢታት ድሒሩ መበል 44፣ ናትናኤል ብርሃነ ብተመሳሳሊ ግዜ ድሒሩ መበል 51፣ ጴጥሮስ መንግስ ድማ ብ43 ካልኢታት ድሒሩ መበል 77 ተርታ ሒዞም ኣለዉ። ብነጥቢ ያስፐር ፊሊፕሰን ብ30 ነጥቢ ቀዳማይ ኮይኑ ይመርሕ ኣሎ። ሉካ ኮልናጊ ብ25 ነጥቢ ይስዕቦ። ማቲዮ ማሉቺኒ ብ21 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሌኔር ቴጉለስ ብሓሙሽተ ነጥቢ ኣንበሳ ዓቐብ ዙር ቱርኪ ኮይኑ ይመርሕ። ዙር ቱርኪ ሰሉስ 10 ጥቅምቲ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 104.1 ኪሎ ሜተር ዝርሕቀት ውድድር ከካይዱ እዮም። ንዝሓለፉ ሓሙሽተ መዓልታት ክካየድ ዝቐነየ ዙር ሃይናን ሰኑይ 9 ጥቅምቲ ብሓምሻይ መድረኹ ተዛዚሙ። ኣብዛ መዛዘሚት መድረኽ ድማ ተቐዳደምቲ 203.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ብሓንሳብ ኣብ ዘካየደቶ ቅጽበታዊ ውድድር ሆላንዳዊ ጄስፔር ራሲች ንውድድሩ ብ4 ሰዓትን 29 ደቂቕን 14 ካልኢትን ብምዝዛም ዕዉት ሓምሻይ መድረኽ ዙር ሃይናን ኮይኑ። እስራኤላዊ ኢታሜር ኢንሆርንን ኢጣልያዊ ኒኮላስ ዳለቫልን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ፈጺሞም። ኣብዚ ውድድር ተጸሚዱ ዝርከብ ኤርትራዊ መትከል እዮብ ድማ ካብ ዕዉት መድረኽ ግዜ ከይከሰረ መበል 16 ተርታ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ንዙር ሃይናን ስጳኛዊ ኦስካር ሰቪያ ብ18 ሰዓትን 2 ደቂቕን 59 ካልኢትን ቀዳማይ ኮይኑ ተዓዊትሉ። ኣውስትራልያዊ ሳባስቲያን ቤርዊክ ብሓንቲ ካልኢት ድሒሩ ካልኣይ፣ ካናዳዊ ጄምስ ፒኮሎ ብሸሞንተ ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራዊ መትከል እዮብ ብ3 ደቂቕን 30 ካልኢትን ድሒሩ መበል 23 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ኒኮላስ ዳለቫለ ብ47 ነጥቢ ቀዳማይ ኮይኑ ተዓዊቱ። ፖላንዳዊ ሚካኤል ፖሞርስኪ ብ19 ነጥቢ ኣንበሳ ዓቐብ ዙር ሃይናን ኮይኑ ተዓዊቱ። ኤርትራዊ መትከል እዮብ ብሰለስተ ነጥቢ መበል 24 ተርታ ሒዙ። ብጋንታ እስራኤል ፕሪምየር ቴክ ቀዳመይቲ ኮይና ተዓዊታ። ሓለቓ ሃገራዊት ጋንታ ኤርትራን ወሳኒ ተጻዋታይ ኢትዮጵያዊት ክለብ ኢትዮጵያ ቡናን ሮቤል ተኽለሚካኤል ናይ ብርኪ ማህረምቲ ኣጋጢምዎ። መጉዳእቱ ንኽንደይ ዝኣክል ግዜ ካብ ጸወታ ዘርሕቖ ምዃኑ ዘይተገልጸ ሮቤል፣ ሃገራዊት ጋንታ ኤርትራ ኣብ ቀጻሊ ወርሓት ኣብ እተካይዶ መጻረዪ ግጥማት ዋንጫ ዓለም 2026 ከርክብ ትጽቢት ደገፍታ እዩ። ኣብቲ ሞሮኮ፣ ኒጀር፣ ዛምቢያ፣ ኮንጎ ብራዛቪልን ታንዛንያን ዝርከቦ ምድብ ተደልዲላ ዘላ ሃገራዊት ጋንታ ኤርትራ ቀዳማይ ናይ መጻረዪ ግጥማ 13 ሕዳር ኣንጻር ሞሮኮ ተሰሪዕላ ኣሎ። 20 ሕዳር ኣንጻር ኮንጎ ብራዛቪል፣ 3 ሰነ 2024 ኣንጻር ታንዛንያ፣ 10 ሰነ ድማ ኣንጻር ኒጀር ራብዓይ ናይ ምድብ ጸወታ ከተካይድ እያ። ካብ ሃገራት ኣፍሪቃ ነቲ ኣሜሪካ፣ ሜክሲኮን ካናዳን ብሓባር ዘእንግዶ ዋንጫ ዓለም 2026 ሽዱሽተ ሃገራውያን ጋንታታት ክሳተፋ እየን። ካብዘን ኣብ ትሽዓተ ምድብ ተሰሪዐን ዘለዋ ሃገራውያን ጋንታታት ኣፍሪቃ፣ ካብ ነፍሲ ወከፍ ምድብ ቀዳመይቲ ኮይነን ካብ ዝተዓወታ ትሽዓተ ሃገራውያን ጋንታታት፣ ዝበዝሐ ነጥብን ጸብለልታ ሸቶን ዘለወን ኣርባዕተ ሃገራውያን ጋንታታት ብቐጥታ ናብ ዋንጫ ዓለም ክሰግራ እንከለዋ፣ እተን ዝተረፋ ሓሙሽተ ድማ ተወሳኺ ምጽራይ ምግባር ንክልተ ኮታ ክወዳደራ እየን። ብምትሕብባር ሚኒስትሪ ትምህርትን ሃገራዊ ፌደሬሽን ኩዕሶ እግሪ ኤርትራን ተወዲቡ ክካየድ ዝጸንሐ ስልጠና ኩዕሶ እግሪ ንመምሃራን ስፖርት ብቐዳም 8 ጥቅምቲ ብክብ ዝበለ ማዕረግ ኣብ ቀጽሪ ሃገራዊ ፌደሬሽን ኩዕሶ እግሪ ኤርትራ ተዛዚሙ። እቲ ካብ ዕለት 2 ክሳብ 8 ጥቅምቲ ኣብ ኣሰላጣጥና ኣሰልጠንቲ፣ ኣጻውታ ህጻናትን መንእሰያትን ከምኡውን ኣወዳድባ ውድድርን ዘበሉ ነጥብታት ኣተኪሩ ክወሃብ ዝጸንሐ ስልጠና ካብ ሽዱሽተን ዞባታት ሃገርና ዝተዋጽኡ 30 ኣሰልጠንቲ ካብኣቶም ሽዱሽተ ደቂ ኣንስትዮ ዝተሳተፍዎ ኮይኑ፣ ዕላምኡ ድማ ናይ ስፖርት መምህራን ብቑዕ ስልጠና ብምሃብ ናይ ካፍ ደረጃ ዲ ሊቸንሳ ብምሓዝን ንጥፈታት ኩዕሶ እግሪ ኣብያተ ትምህርቲ ደረጅኡ ብዝተሓለወን ዓለም ለኻዊ መለክዒታትን መምዝኒታትን ብዝተማልአ ክካየድ ክትግበርን ባይታ ምፍጣር ምዃኑ ተፈሊጡ። ኣብ መዕጸዊ መደብ ተረኺቡ ቃል ዘስምዐ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት፣ ንተመረቕቲ መምህራን ዮሃና ድሕሪ ምባል፣ እዚ መደብ እዚ ኣካል ዝተገብረ ስሉሳዊ ውዕል ኣብ መንጎ ሚኒስትሪ ትምህርቲ፣ ኮሚሽን ባህልን ስፖርትን ሃገራዊ ፌደሬሽን ኩዕሶ እግሪ ኤርትራን ምዃኑ ብምሕባር፣ ተታሒዙ ዘሎ መደብ ምምዕባል ተካእቲ ተጻወትቲ ካብ ቤት ትምህርቲ ክጅምር ኣለዎ ኢሉ ብኣህጉራዊ ደረጃ ስለ ዝተኣመነሉ ኣበርቲዖም ክሰርሑ ተማሕጺኑ። ወኪል ሚኒስትሪ ትምህርቲ ዝኾነ ሓላፊ ውድድራት ስፖርት ኣብ ሚኒስትሪ ትምህርቲ መምህር ግርማይ ዮሃንስ ብግዲኡ፣ ሰልጠንቲ በዚ ዝቐሰምዎ እዋናውን ዘመናውን ኣሰላጣጥና ኩዕሶ እግሪ ኣብ ነፍሲ ወከፍ ትምህርቲ ኣብ ምምልማል ህጻናትን ኣብ መጻኢ ተስፋ ዝኾኑ ተጻወትቲ ኣብ ምፍራይ ጽዒሮም ክሰርሑ ተላብዩ። ቃል ተመረቕቲ ኣብ ስልጠና ዝቐሰምዎ ትምህርቲ ኣብ ሓሳብ ከይተረፈ ኣብ ግብረ መልሲ ብምውዓል ብኹለንትናዊ ብቑዓት ዜጋታት ንምፍራይ እጃም ንምብርካት ተበጊሶም ምህላዎም ገሊጹ። እዚ ብክልሰ ሓሳብን ግብርን ዝተዋሃበ ስልጠና ብኢንስትራክተራት ዳንኤል ዮሃንስ፣ ኣለምሰገድ ኤፍሬም፣ እስቲፋኖስ ኣሰፋው፣ መምህር ሙልጌታ ገብረ ተመሪሑ ተኻይዱ። ኣብ መወዳእታ ተመረቕቲ ሰርቲፊኬት ካብ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖትን ካልኦት ሓለፍትን ናይ ክብሪ ዕዱማት ተቐቢሎም። ፈረንሳዊ ኣጥቃዓይ ኤሲ ሚላን ኦሊቬር ጅሩድ ኣብ ኣርሰናልን ቸልስን ብሉጽ ናይ ጸወታ ዘመን ድሕሪ ምሕላፉ፣ ኣብዚ እዋን ምስ ኢጣልያዊት ክለብ ኤሲ ሚላን ኣብ መድረኽ ሴርያ ኣብ ምጽዋት ይርከብ ኣሎ። ተዓዋቲ ዋንጫ ዓለም 2018 ኦሊቬር ጅሩድ ኣብዚ ዓመተ ስፖርት ኣብ ሚላን ሳልሳይ ዓመቱ ረጊጹ ኣሎ። ኣብዚ ድሮ ሽዱሽተ ግጥማት ተላዒልዎ ዘሎ ግጥማት ሴርያ ጥልያን እውን ኣርባዕተ ሸቶ ብምምዝጋብ ነታ ጋንታ ዋሕስ ኮይንዋ እዩ። ዝሓለፈ ቀዳመ ሰንበት ኤሲ ሚላን ኣብ መድረኽ ሴርያ ንጀኖዋ ብጸቢብ 1-0 ረቲዓ መሪሕነት ናይቲ ሊግ ኣብ ዝተረከበትሉ ጸወታ ኦሊቬር ጅሩድ ንቦታ ናይቲ ብቀይሕ ካርድ ዝተባረረ ሓላው ረዳት ክለቡ ማይክ ማይግናን ብምትካእ ንኤሲ ሚላን ነጥቢ ከተደርቢ እትኽእል ፈተነ ኣምኪኑ ብደገፍቲ ኤሲ ሚላን ልዑል ኣድናቖት ኣትሪፉ። ኣብቲ ግጥም ኤሲ ሚላን ሸቶ ንምምዝጋብ ኣብ ትጓየሉ ዝነበረት ግዜ ፑሊሲች ኣብ መበል 87 ደቂቕ ንሚላን መሪሕ ዝገበረት ሸቶ ኣመዝጊቡ። ኣብ ሻምናይ ተወሳኺ ደቂቕ ሓላው ረዳት ኤሲ ሚላን ማይክ ማግናን ካብ ሳንዱቕ ወጺኡ ንኣጥቃዓይ ጅሮና መጉዳእቲ ስለ ዘብጽሓሉ ብቐጥታ ብቀይሕ ካርድ ካብ ሜዳ ተባሪሩ። ኤሲ ሚላን ቅያር ተጻወቲ ወዲኣ ብምንባራ ኣብ መስመር ሓላው ረዳት ልዑል ልምድን ተመክሮን ዘለዎ ጅሩድ ነቲ ቦታ ንተወሰኽቲ ደቓይቕ ከውሕስ ተገዲዱ። ቀዳመይቲ ዕዮ ጅሩድ ምድሓን ናይታ ዝተረኸበት ነጻ ቅላዕ እያ። ዕድል ዝገበረ ጅሩድ እታ ኩዕሶ ተጻወትቲ ኤሲ ሚላን ተጋጭያ ንጀነዋ ናይ መኣዝን ቅላዕ ተዋሂባታ። ሓላው ልዳት ጀነዋ ጆሴፕ ማርቲነዝ ዕድሉ ክፍትን ናብ ልዳት ኤሲ ሚላን ኣምሪሑ። እዚ ሓላው ልዳት ንኩዕሶ ክዕወተላ ክብል ኣብ ልዕሊ ተኸላኸላይ ኤሲ ሚላን ፊካዮ ቶሞሪ በደል ብምስርሑ ብቐጥታ ብቀይሕ ካርድ ካብ ሜዳ ተሰጒጉ። ኣብ ኣጋ ምዝዛም ጸወታ ጀነዋ ንዝረኸበታ ናይ ሸቶ ዕድል ኦሊቬር ጅሩድ ነብሱ ኣብ ሓደጋ ብምእታው ነታ ኩዕሶ ካብ ሓደጋ ብምእላዩ ንክለቡ ሚላን ዋሕስ ኮይንዋ። ደገፍቲ ጅሩድ ካብቲ ንጌጋ ዝቃላዕ ዘሎ ሓላው ረዳት ማንቸስተር ዩናይትድ ኣንድሬ ኦናና ዝሓሸ ሓላው ረዳት ምዃኑ ኣብ ዝገለጽሉ እዋን ድማ ሚላን ድራማቲካዊ ፍጻመታት ኣብ ዝተራእየሉ ግጥም 1-0 ተዓዊታ። ብብቕዓት ኦሊቬር ጅሩድ ዝተመሰጠት ክለቡ ኤሲ ሚላን ንጅሩድ ኣብ ዝርዝር ሓለውቲ ልዳታ ናይዚ ዓመት ከተስፍሮ እንከላ፣ ብማልያ ጅሩድ ኣስሪሓ ንዘቕረበታ ማልያ ሓለውቲ ልዳት ድማ ኣብ ሓጺር ግዜ ኣብ ዕዳጋ ተሸይጣ ልዑል ኣታዊ ረኺባትላ። ብዘይካዚ መድረኽ ሴሪኣ ናይ ሰሙን ብሉጻት 11 ኣብ ዝሰመየሉ ኣጋጣሚ ንወሳኒት ሸቶ ጀነዋ ዘባኸነ ጅሩድ ብሉጽ ሓላው ልዳት ሴሪኣ ናይ ሰሙን ብምዃን ኣብ ዝርዝር ብሉጻት 11 ሰፊሩ። ብርክት ዝበሉ ኣፍቀርቲ ወገናት ኣብ ገጻት ማሕበራዊ መራኸቢታት ቀሪቦም ርእይቶታቶም ኣውሒዞም። ቀዳማይ ወሃቢ ርእይቶ ጅሩድ ካብ ኣንድሬ ኦናና ይበልጽ ክብል ጽሒፉ። ካልኣይ ጅሩድ ልዳቱ ዓቂቡ ውጽእ ዝብል ክብረ ወሰን ሰኒዱ እዩ። ሳልሳይ ወሃቢ ርእይቶ ድማ ጅሩድ ኣብ ማንቸስተር ዩናይትድ ምስ ቀዳሞት ተሰለፍቲ ምወረደ ነይሩ ክብል ተጫሪቑ። ባርከ ዝኸበርኩም ተኸታተልቲ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።